ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 7 ሕዳር ቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኢትዮጵያ ከቢድ ዝናብ ዘስዓበ ውሕጅ 24 ሰባት ቀቲሉ። ኢጣልያ ኣብ ኣልባንያ ማእከል ስደተኛታት ክትሃንጽ እያ። መራሒ ሓማስ ኣብ እስራኤል ሰላማውያን ኣይቀተልናን ኢሉ። ሃገራት ኣፍሪቃ ተቃውሞአን ንምግላጽ ዲፕሎማሰኛታተን ካብ እስራኤል የውጽኣ ከም ዘለዋን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኢትዮጵያ ከቢድ ዝናብ ዘስዓበ ውሕጅ 24 ሰባት ቀቲሉ። ኣብ ኢትዮጵያ ክልል ሶማል ብዘጋጠመ ሓደጋ ውሕጅ ልዕሊ 20 ሰባት ክሞቱ እንከለዉ፣ ልዕሊ 20,000 ስድራ ካብ መረበቶም ከም ዝተመዛበሉ ተገሊጹ። ሰብ መዚ እቲ ክልል ኣብ ዝሓለፈ ሰሙን ኣብ ዝተፈላለዩ ከባቢታት ድሕሪ ዝወቕዐ ከቢድ ዝናብ ዘጋጠመ ውሕጅ ኣብ ሰባት፣ እንስሳታትን ንብረትን ከቢድ ጉድኣት ከም ዘውረደ ኣፍሊጦም። ብሰንኪ እዚ ውሕጅ ዛጊት ብውሕዱ 24 ሰባት ሞይቶም፣ ኣስታት 23,000 ስድራ ድማ ተመዛቢሎም ይርከቡ። ኣተሓባባሪ ቅድመ መጠንቀቕታ ቢሮ ምክልኻል ሓደጋ እቲ ክልል ኣቶ በሽር ዓረብ፣ እቲ ሓደጋ ውሕጅ ኣብ 10,000 ሄክታር መሬት ዝነበራ ዝራእቲ ከም ዘዕነወን 3,600 እንስሳታት ከም ዝቐተለን ገሊጹ። ሽለሌ፣ ኣፍዴርሊን ቢሌንን ጉድኣት ዝወረደን ዞባታት እየን። ክሳብ ሕጂ ኣብ 27 ወረዳታት፣ 82 ቀበሌታትን ሰለስተ ዓበይቲ ከተማታትን እዩ እቲ ውሕጅ ኣጋጢሙ ኢሉ። ብሰንኪ እዚ ውሕጅ 41,301 ስድራ ዝተፈላለየ መጠን ዘለዎ ጉድኣት ከም ዝወረዶምን ካብዚኦም 23,000 መራሕቲ ስድራ ከም ዝተመዛበሉን ኣቶ በሽር ሓቢሩ። እቲ ሓላፊ ወሲኹ፣ እቲ ዝናብ ካብ ሳልሳይ ሰሙን መስከረም ጀሚሩ ክሃርም ምስ ዝጀመረ ብኻልኦት ምኽንያታውያን ህይወት ሰባት ጠፊኡ እዩ። ብሰንኪ ከቢድ ዝናብ ናብ ዝመልአ ገንኢ ማይ ሓለውቲ ከብቲ ክሕምብስሉ ኣትዮም ህይወቶም ከም ዝሓለፈን ነዚኦም ሓዊሱ 24 ሰባት ከም ዝሞቱን ገሊጹ። ኣብ መንገድታት፣ ጣብያታትን ጥዕና፣ መሰልጠኒ ሓረስቶትን ካልኦት መሰረተ ልምዓት እውን ጉድኣት በጺሑሉ ኢሉ። ካብ መፋርቕ መስከረም ጀሚሩ ከቢድ ዝናብ ክወቅዕ ከም ዝጀመረን ኣብ ዝሓለፈ ሰሙንን እናበኣሰ ከም ዝመጸን ተዛሪቡ። ኣብ ክልል ሶማሌ መራኸቢታት ሩባታት ኣብ ዝኾኑ ከባቢታት መጠን ማይ ብኸቢድ ኩነታት ምውሳኹን ኣብ ጥቓ ሩባታት ንዘለዉ ከባቢታት ሓሊፉ ንጉድኣት የብጽሕ ከም ዘሎን ገሊጹ። ብሰንኪ እቲ ውሕጅ ካብ መረበቶም ዝተመዛበሉ ነበርቲ እቲ ክልል ኣብ ካልኦት ከባቢታት ከም ዝሰፈሩን ኣብ ዓበይቲ ከተማታት ድማ ኣብ ኣብያተ ትምህርቲ ከም ዘጽለሉን እቲ ሓላፊ ሓቢሩ። ክሳብ ሕጂ ን6,300 ስድራ መግብን ካልኦት ሓገዛትን ከም ዝተዋህበ ዝገለጸ ኣቶ በሽር፣ ተወሳኺ ረድኤት ንምርካብ ንመንግስቲ ፌደራል ሕቶ ከም ዘቕረበ ተዛሪቡ። ኢጣልያ ኣብ ኣልባንያ ማእከል ስደተኛታት ክትሃንጽ እያ። ኢጣልያ ዓሰርታት ኣሽሓት ዘይሕጋውያን ስደተኛታት ንምእንጋድ ዘኽእላ ክልተ ማእከላት ስደተኛታት ኣብ ኣልባንያ ክትሃንጽ ምዃና ቀዳማይ ሚኒስተር ጆርጂያ ሜሎኒ ኣፍሊጣ። ነዚ ውጥን ኣብ ሮማ ምስ ቀዳማይ ሚኒስተር ኣልባንያ ኤዲ ራማ ኣብ ዝሃበቶ ጋዜጣዊ መግለጺ እያ ወግዓዊ ገይራቶ። እተን ማእከላት ኣብ ዝመጽእ ጽድያ ካብ መጋቢት ክሳብ ሰነ ኣብ ዘለወሉ እዋን ክኽፈታ ትጽቢት ዝግበር ኮይኑ፣ ኣብ ዓመት ክሳብ ናይ 36,000 ስደተኛታት ጉዳይ ክዓማ ከም ዝኽእላ ገሊጻ። እቲ ውጥን ነቶም ኣብ ባሕሪ ከለዉ ብጀላቡ ኢጣልያ ዝደሓኑ ስደተኛታት እምበር ናብ ገማግም ባሕሪ እታ ሃገር ንኽበጽሑ ዝምልከት ኣይኮነን። እቶም ስደተኛታት ኢጣልያ ሕቶ ዕቑቦም ኣብ እትምርምረሉ እዋን ኣብተን ማእከላት ክጸንሑ ምዃኖም ዝሓበረት እታ ቀዳማይ ሚኒስተር፣ እቲ ውጥን ነፍሰ ጾራትን ህጻናትን ተቓላዕቲ ሰባትን ከም ዘይምልከት ተዛሪባ። ብወጻኢታት ኢጣልያ ኣብ ኣልባንያ ዝህነጻ ማእከላት ስደተኛታት ኣብ ነፍሲ ወከፍ ወርሒ 3,000 ሰባት ከእንግዳ ከም ዝኽእላ ተጠቒሱ ኣሎ። ኣብ ወደብ ሸንጊጂኒን ኣብ ሰሜናዊ ምዕራብ ኣልባንያ ኣብ ዝርከብ ከባቢ ግጃርደርን ዝህነጻ ኮይነን፣ ኣባላት ጸጥታን ፖሊስን ድማ ካብ ኣልባንያ ክቐርቡ እዮም። ቀዳመይቲ ሚኒስተር ሜሎኒ፣ ኣልባንያ ኣባል ሕብረት ኤውሮጳ እኳ እንተዘይኮነት፣ ልክዕ ከም ሓንቲ ኣባል ሃገር እያ ትዋሳእ ዘላ። ኣልባንያ ናብ ሕብረት ኤውሮጳ ንኽትኣቱ ዘለዋ ደገፍ እውን ገሊጻ። ብቋንቋ ኢጣልያ መግለጺ ዝሃበ ቀዳማይ ሚኒስተር ኣልባንያ ኤዲ ራማ፣ ንርክብ ሃገሩ ምስ ኢጣልያ ንምግላጽ ድሙቕ ቃላት ዝተጠቀመ ኮይኑ፣ ድሕሪ ውድቀት ዲሳዊ ስርዓት ኣብ 1990ታት ዜጋታት ትካላትን ኢጣልያ ንኣልባናውያን ሓጊዞም ከም ዝነበሩ ኣዘኻኺሩ። እዚ ዕዳ ከፊልካ ምምላስ ዝከኣል ኣይኮነን። ኢጣልያ እንተጸዊዓትና ግን ኣልባንያ መልሲ ክትህብ ድልውቲ እያ ኢሉ። ወሲኹ ቀዳመይቲ ሚኒስትር ኢጣልያ ንዕረፍቲ ኣብ ኣልባንያ ኣብ ዝነበረትሉ እዋን ብዛዕባ ስምምዕ ማእከላት ስደተኛታት ከም ዝተዘራረቡ ገሊጹ። ኣብ ኢጣልያን ኣልባንያን ዝርከቡ ተቃወምቲ ፖለቲከኛታት ግን ነቲ ስምምዕ ነቒፎም ኣለዉ። መራሒ ሊበራላዊ ሰልፊ ኢጣልያን ኤውሮጳን ሪካርዶ ማጊ እቲ ውጥን ዘፍርሕ ምዃኑን እተን ማእከላት ከም ዓይነት ኢጣልያዊ ጓንታኖማ ክኾና ከም ዝኽእሉን ገሊጹ። ዘይሕጋዊ ስምምዕን እዩ። ኢጣልያ ኣብ ባሕሪ ዝደሓኑ ሰባት ካብ ሕብረት ኤውሮጳ ወጻኢ ናብ እትርከብ ሃገር ክትሰዶም ኣይትኽእልን እያ ክብል ተዛሪቡ። በሊንድ ከሊቺ ካብ ዲሞክራሲያዊ ሰልፊ ኣልባንያ ኣብ ዙርያ እቲ ስምምዕ ግልጹነት ዘይምህላው ነቒፉ። እዚ ኣብ ልዕሊ ኣልባንያ ዝተፈጸመ ክሕደት እዩ። ራማ ኣብ ልዕሊ ሃገርና ከርእዮ ዝኽእል ዝዓበየ ዘየተኣማምን እዩ ክብል ኣብ ማሕበራዊ መራኸቢታት ኤክስ ጽሒፉ። ፕሬዚደንት ኣብ ሮማ ዝመደበሩ ማሕበር ሓገዝ ስደተኛታት ባኦባብ ኤክስፔንሽንስ ኣንድሪያ ኮስቲ ኣብ ዝሃቦ ሓበሬታ እቲ መግለጺ ንኹሉ ሰብ ዘገርም ምዃኑ ብምግላጽ ፖሊሲታት ኢሚግሬሽን መንግስቲ ኢጣልያ ናብ ግጉይ ኣንፈት ይኸይድ ከም ዘሎ ዘርኢ እዩ ክብል ተዛሪቡ። ንየማናዊ ሃገራዊ ሰልፊ ኣሕዋት ኢጣልያ እትመርሕ ሜሲ ሜሎኒ ብጽኑዕ ጸረ ስደት ኣረኣእያ ትፍለጥ እያ። ቀዳመይቲ ሚኒስትር ካብ እትኸውን ንድሓር ዋሕዚ ዘይሕጋዊ ስደት ንምቁራጽ ምትእትታዋት ሕጊ ከም ዘካየደት ብተኸታታሊ ኣፍሊጣ ነይራ። እዚ ድማ ምእሳር ዘይስሩዓት ስደተኛታት ዘጠቓልልን እዩ። ይኹን እምበር ኣብዚ ዓመት ጥራይ ልዕሊ 145,000 ስደተኛታት ናብ ኢጣልያ ኣትዮም ኣለዉ። እዚ ድማ ካብቲ ኣብ 2021 ዝነበረ ተመሳሳሊ እዋን ብ52,000 ይዛይድ። ኣብ ሚያዝያ ሚኒስትራት ኢጣልያ ንሽዱሽተ ኣዋርሕ ዝጸንሕ ኣዋጅ ህጹጽ እዋን ምጽውዖም ዝዝከር ኮይኑ፣ መንቀሊኡ ካብ ሰሜን ኣፍሪቃ ንማእከላይ ባሕሪ ዝሰግሩ ስደተኛታት ምውሳኾም እዩ ነይሩ። መራሒ ሓማስ ኣብ እስራኤል ሰላማውያን ኣይቀተልናን ኢሉ። ላዕለዋይ መራሒ ሓማስ ኣብቲ ጉጅልኡ ኣብ እስራኤል ዝፈጸሞ መጥቃዕቲ ምልምል ወታደራት እምበር ሰላማውያን ዒላማ ከም ዘይገበሩ ብምግላጽ ንቕትለት ሰላማውያን ኣፍልጦ ከም ዘይህብ ተዛሪቡ። ሙሳ ኣቡ ማርዙቅ ምስ ቢቢሲ ኣብ ዝገበሮ ጻንሒት ደቂ ኣንስትዮ፣ ህጻናትን ሰላማውያን ካብ ዒላማ ወጻኢ ተገይሮም ኢሉ። መግለጺ እቲ ላዕለዋይ በዓል መዚ ምስቲ ዕጡቓት ሓማስ ንዘይተዓጠቑ ዓበይትን ህጻናትን ክቐትሉ ዘርኢ ናይ ቪድዮታት መረዳእታ ዝጻረር እዩ። ምስ ግብረ ሽበራ ብዝተሓዘ ሃብቱ ከይንቀሳቐስ ኣብ ብሪጣንያ እገዳ ዝተገበረሉ ምክትል ፖለቲካዊ መራሒ ሓማስ ማርዙቅ ድሕሪ እቲ መጥቃዕቲ ምስ ቢቢሲ ጻንሒት ዝገበረ ዝለዓለ በዓል ስልጣን እቲ እስላማዊ ጉጅለ እዩ። እቲ በዓል ስልጣን ሓማስ እቶም ኣብ ቃዛ ጆ ተታሒዞም ዝርከቡ ሰባት ብዝምልከት ንዝቐረበሉ ሕቶ፣ እስራኤል ንቃዛ ትድብድብ ኣብ ዘላትሉ ክሰድዎም ከም ዘይክእሉ ገሊጹ። ብሓማስ ዝመሓደር ሚኒስትሪ ጥዕና ቃዛ፣ እስራኤል ኣብ ዝሓለፈ ወርሒ ስርሒት ካብ እትጅምር ንድሓር ብዝሒ ዝተቐተሉ ነበርቲ 10,000 ሰባት ከም ዝበጽሐ ኣፍሊጡ። ሙሳ ኣቡ ማርዙቅ ክንፈትሖም ኢና፣ ግን ድማ ጎንጺ ደው ከነብል ኣለና ክብል ወሲኹ ገሊጹ። ንሱ ብዛዕባ ናይ እስራኤልን ሩስያን ዜግነት ዘለዎም ኣብ 7 ጥቅምቲ ብሓማስ ተጨውዮም ዝተወሰዱ ሸሞንተ ሰባት ጉዳይ ምስ ሰብ መዚ ሩስያ ንምዝራብ ናብ ሞስኮ ተጓዒዙ ነይሩ። ሓማስ ብዩኬን ኣሜሪካን ሓዊሱ ብብዙሓት ሃገራት ግብረ ሽበራዊ ጉጅለ ተባሂሉ ተበይኑሉ እዩ። ማርዙቅ ኣብ ቃዛ ዝርከቡ ኣባላቶም ዝገበርዎ ፍተሻ ክልተ ጅሆ ዝተታሕዙ ሩስያውያን ደቂ ኣንስትዮ ከም ዝረኸቡን ብሰንኪ እቲ ጎንጺ ክፈትሕዎን ከም ዘይከኣሉን ተዛሪቡ። ነቶም ጅሆ ሒዞም ዝወሰድዎም ሰባት ክፈትሕዎም ከም ዝኸኣሉ ዝሓበረ እቲ በዓል ስልጣን፣ ንቀይሕ መስቀል ከነረክቦም እንተኾይንና እስራኤላውያን ኲናት ደው ከብሉ ኣለዎም ኢሉ። ብዛዕባ እቲ ኣብ 7 ጥቅምቲ ዝተፈጸመ መጥቃዕቲ ኣጥቢቑ ዝሓተቶ ማርዙቅ፣ መራሒ ቃሲም ብርጌድ መሓመድ ኤል ኣዳይፍ ዕጡቓቱ ኣብ ልዕሊ ሰላማውያን መጥቃዕቲ ከይፍጽሙ ከም ዝኣዘዞም ተዛሪቡ። ኤልዲኤፍ ብግልጺ ነቶም ዕጡቓት ደቂ ኣንስትዮ ከይትቐትሉ፣ ህጻናት ከይትቐትሉ፣ ዓበይቲ ሰብኡት ከይትቐትሉ ኢልዎም ነይሩ። ኣባላት ጦር ሰራዊት ግን ዒላማ ከም ዝተገበሩ ብምግላጽ ምልምላት ወይ ወታደራት እዮም ቀቲሎም ኢሉ። ኣብ ቆቢዕ ዕጡቓት ሓማስ ካብ ዝነበሩ ካሜራታት ዝተዘርግሑ ኣባላት እቲ ጉጅለ ዘይተዓጠቑ ሰላማውያን ሰባት ኣብ ውሽጢ ገዝኦምን መኪንኦምን እናቐተሉ ዘርኢ ምስልታት ኣመልኪቱ ንላዕለዋይ መራሒ ጉጅለ ሓማስ ዝሓተተ ኮይኑ፣ ማርዙቅ ነቶም ሕቶታት ብቐጥታ ክምልስ ኣይከኣለን። መራሕቲ ፖለቲካዊ ክንፊ ሓማስ ብዛዕባ እቲ ወታደራዊ ክንፊ ዝፈጸሞ መጥቃዕቲ ምድላው ኣብ ዝገብርሉ ዘይፍለጥ እንታይነቶም ዝሓተተ እቲ ምክትል ሓላፊ፣ እቲ ዕጡቕ ጉጅለ ምስ ፖለቲካዊ መራሕቲ ክመክር ኣይግደድን፣ ኣላይ እውን ኣይኮነን ኢሉ። ኣብ ቀጠር ዝመደበሩ ፖለቲካዊ ክንፊ ሓማስ ብዙሕ ግዜ ካብቲ ካብ ቃዛ ዘሎ ወታደራዊ ሓይሊ ዝረሓቐ ኮይኑ እዩ ዝቐርብ። መንግስቲ ብሪጣንያ ኣብ 2021 ንፖለቲካዊ ክንፊ ሓማስ ግብረ ሽበራዊ ክብል ዝበየኖ ኮይኑ፣ ሓማስ ዝተሓላለኸ ግን ድማ ሓደ ግብረ ሽበራዊ ጉጅለ እዩ ይብሎ። መንግስቲ ኣሜሪካ እውን ንሙሳ ኣቡ ማዝሩቅ ኣብ ዝርዝር ዓለም ለኻዊ ግብረ ሽበራውያን ኣስፊርዎ እዩ። እቲ ቃለ መሕትት እስራኤል ሰብኣዊ ሓገዝ ንምትሕልላፍን ነቶም ጅሆ ዝተተሓዙ 240 ሰባት ንምፍታሕን ተኹሲ ደው ከተብል ካብ ኣሜሪካ ንዝቐረበ ሕቶ ኣብ ዝነጸገትሉ ዝሓለፈ ቀዳም እዩ ተኻይዱ። ቀዳማይ ሚኒስተር ቤንያሚን ኔታንያሁ ቅድሚ ዝኾነ ዓይነት ግዝያዊ ተኹሲ ደው ምባል እቶም ጅሆ ዝተታሕዙ ሰባት ክፍትሑ ከም ዘለዎም ብዓርቢ ምዝራቡ ዝዝከር እዩ። ሓማስ ዝርዝር ናይቶም ኣብቲ በዓል መዚ ወይ ከዓ ኣጋይሽ ክብል ዝገለጾም ሰባት ከም ዘይብሉን ኣብ ትሕቲ ብዙሓት ዕጡቓት ተታሒዞም ከም ዘለውን እዩ ዝገልጽ። ምስ ሓማስ ብቕርበት ዝሰርሕ እስላማዊ ጉጅለ ፍልስጤም ዝተባህለ ሓዊሱ ዝተፈላለዩ ዕጡቓት ጉጅለታት ኣብ ቃዛ ይንቀሳቐሱ እዮም። ነቲ ሓበሬታ ንምእካብ ተኹሲ ደው ምባል ከም ዘድሊ ዝበለ ማርዝሩቅ፣ እቲ ግዝኣት ኣብ ትሕቲ ደብዳባት ኣብ ዘለወሉ እዋን ካልኦት ህጹጽ ጉዳያት ኣለውና ኢሉ። ሃገራት ኣፍሪቃ ተቃውሞአን ንምግላጽ ዲፕሎማሰኛታተን ካብ እስራኤል የውጽኣ ኣለዋ። ደቡብ ኣፍሪቃ ነቲ ኣብ ልዕሊ ቃዛ ዝካየድ ዘሎ ደብዳብ ዘለዋ ተቃውሞ ንምግላጽ ኩሎም ኣብ እስራኤል ዝርከቡ ዲፕሎማሰኛታት ናብ ሃገሮም ክምለሱ ኣዚዛ። ሚኒስትሪ ጉዳያት ወጻኢ ደቡብ ኣፍሪቃ ናሌዲ ፓንዶር ኣብ ዝሃበቶ ጋዜጣዊ መግለጺ፣ በቲ ዝቕጽል ዘሎ ቅትለት ህጻናትን ንጹሃት ፍልስጤማውያንን ኣዚና ተሻቒልና ኣለና ብምባል፣ ደብዳብ እስራኤል ናብ ኣልማማ መቕጻዕቲ እዩ ክትብል ነቒፋ። እቲ ስጉምቲ ድሕሪ እቲ እስራኤል ብሰንበት ዘካየደቶ ካብ ዝጻዕጽዐ ደብዳብ እዩ ተወሲዱ። ሰብ መዚ እስራኤል ብወገኖም ሲቪላውያን ንዘይምህራም ዝከኣሎም ይገብሩ ከም ዘለዉ እዮም ዝምጉቱ። ሻቕሎት ደቡብ ኣፍሪቃ ንምግላጽ ምልክት ክንህብ ኣገዳሲ ኮይኑ ተሰሚዕና ኣሎ፣ ሓፈሻዊ ምቁራጽ ተጻብኦታት ክግበር ንጽውዕ ኣለና ትብል ሚኒስተር ፓንዶር። ገለ ጫዳውያን እውን ተመሳሳሊ ስጉምቲ ብምውሳድ ኣብ እስራኤል ንዝርከብ ላዕለዋይ ወኪላ ናብ ሃገሩ ክምለስ ከም እትጽውዕ ኣፍሊጣ ኣላ። ዲፕሎማሰኛታት ናብ ሃገሮም ክምለሱ ምጽዋዕ ዝምድና ምብታኽ ዘይኮነ መግለጺ ዲፕሎማስያዊ ተቃውሞ ምዃኑ ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።